ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ብህግደፍ ዝተወደበ ፌስቲቫል ስካንዲኔቪያን ኣብ ዝጀመረሉ ሐሙስ 3 ነሓሰ ኤርትራውያን ድሌት ለውጢ ብዘካየድዎ ተቃውሞ ኣብ ዝተፈጥረ ሕንፍሽፍሽ ብውሕዱ 7 ሰባት ከም ዝቆሰሉ ማዕከናት ዜና ሽወደን ገሊፀን። ፖሊስ ሽወደን ኣብ ዝሃቦ መግለጺ ንሓደ ሽሕ ዝኾኑ ኤርትራውያን ናይ ሰላማዊ ሰልፊ ፍቃድ መሃቡ እንተኾነ ኣብ ከባቢ ሰዓት 5 እቶም ሰልፈኛታት ናብቲ ቀጽሪ ጥሒሶም ብምእታው ብኣእማንን ኣባትርን መጥቃዕቲ ምጅማሮም ሓቢሩ። ኣብቲ ኣጋጣሚ 4 ሰባት ከቢድ መጉዳእቲ ክወርዶም እንከሎ 3 ከዓ ብፎኪስ መቑሳሎም ፖሊስ ሽወደን ብተወሳኺ ሓቢሩ። ኣብቲ ቦታ ፌስቲቫል መካይንን ቴንዳን ምቅጻሉ ዝሓበረ ኣሶሺየትድ ፕረስ ብወገኑ ፖሊስ ንቐንዲ መተሓላለፊ ጽርግያ ከም ዝዓፀዎ ኣመልኪቱ። ሰሜናዊ ምዕራብ ካብ ከተማ ስቶክሆልም ውፅኢሉ ኣብ ዝርከብ ቦታ ዝካየድ ፌስቲቫል ህግደፍ ክሳብ ሰንበት ክቕጽል መደብ ወፂዎ ከም ዘሎ ዝፍለጥ ኮይኑ ኣብ ዝቕጽል መዓልታት ፖሊስ ሽወደን ነቲ ጉዳይ ከመይ ክሕዘዩ ዛጊት ኣይተሓበረን ዘሎ። ፌስቲቫል ህግደፍ ኣብ ወፃኢ ሃገራት ዓመት መፀ ብደገፍቲ እቲ ስርዓት ዝካየድ እኳ እንተኾነ ካብዚ ብርጌድ ንሓመዱ ዝብል ምትእኻብ መንእስያ ዝጅምር ንድሓር ቅድሚ ሕጂ ተራእዩ ዘይፈልጥ ተቃውሞ ገጢምዎ ምህላው ይፍለጥ። ኣብ ኢትዮጵያ ዝተፈላለዩ ከባቢታት ክልል ኣምሓራ ዝካየድ ዘሎ ውግእ እንዳሓየለ ይመጽእ ከም ዘሎ ካብቲ ከባቢ ዝመሓላለፍ ዘሎ ዜና ኣመልኪቱ። ሰበስልጣንቲ ክልል ፌደራላዊ ሰራዊት ሙሉእ ሓላፍነት ወሲዱ ምርጋእን ፀጥታን ከስፍን ፀዊዖም ኣለው። እቲ ውግእ ድሮ ቁጠባዊ ማሕበራውን ሰብኣውን ቅልውላው ፈጢሩ ምህላው ዝገለጸ ምክትል ቀዳማይ ሚኒስተር ደመቀ መኮነን ብወገኑ ሰላማዊ ፍታሕ ንምርካብ ዝዕድም ናይ ዘተ መኣዲ ብረቡዕ 3 ነሓሰ ፀውዒት ኣቕሪቡ። ኣብ ማዕርፎ ነፈርቲ ላሊበላ ኣብ መንጎ ዕጡቕ ሓይሊ ፋኖን ፌደራል ፖሊስን ውግእ ከም ዝተኸፍተ ዝሓበሩ ናይ ዓይኒ መሰኻክር ኣብቲ ዞባ ዝርከብ ናይ ቱሪዝም ቦታታት ኩሉ ተዓፅዩ ከም ዘሎ ኣመልኪቶም። ሕቡራት መንግስታት ኣሜሪካን ዓባይ ብሪጣንያን ዝርከበን ሓያሎ ሃገራት ዜጋታተን ናብ ጎንደር ከይጓዓዙ መጠንቀቕታ ኣመሓላሊፈን ኣለዋ። መንግስቲ ኢትዮጵያ ኣብ ዝበስሐ ከባቢታት ክልል ኣምሓራ ኣገልግሎት ኢንተርኔት ከም ዝቋረጽ ገይሩ ከም ዘሎ ዝሓበሩ ተጠበቕቲ መሰላት ኢትዮጵያ መንግስቲ ንማሕበራዊ ሚድያ ምዕጻው ዘይኮነ ካብ ዝሓለፈ ጌጉ ተማሂሩ ነባሪ ፍታሕ ዘምጽእ ስጉምቲ ክወስድ ፀዊዖም ኣለው። እዚ ዜና ናብ ስቱድዮ ክሳብ ዝኣተወሉ ሰዓት ናብ ጎንደር ዘእቱ ናይ ነፋሪት ኮነ መስመራት ጽርግያ ኩሉ ተዓጽዩ ዘሎ። ስሞም ክገልጹ ዘይደለዩ ነበርቲ ጎንደር ሮይተርስ ኣብ ዝሃብዎ ቃል ኣብዚ ሰዓት እዚ ስርዓተ መንግስቲ ኩሉ ፈሪሲ ዘሎ ብምባል ኣብ ልዕሊ መንግስቲ እምነቶም ከም ዘጥፍኡ ሓቢሮም። ብኻልእ ወገን ኣብ ምዕራብ ጎጃምን ሰሜን ወሎን እውን ውግእ ይካየድ ከም ዘሎ ኣሶሺየትድ ፕረስ ገሊጹ። መንግስቲ ኢትዮጵያ ኣብ ዝሓለፈ 2 ዓመታት ንዝዓነወ ቁጠባት ሃገር ንምሕዋይን ብሰንኩን ዝተመዛበለ ህዝቢ ንምጥያስን ፋይናንሳዊ ሓገዝ ካብ ማሕበረሰብ ዓለም ኣብ ዝሓተሉ ዘሎ እዋን እዩ ዳግማይ ናብ ኩናት ሓድሕድ ዝጽመድ ዘሎ። ሰራዊት ሶማል ኣብ ዝሓለፈ መዓልታት ጥራይ ልዕሊ 160 ኣባላት አልሸባብ ከም ዝቀተለ ላዕለዋይ በዓል ስልጣን ሃገር ኣፍሊጡ። ሚኒስተር ዜና ሶማል ዳውድ ዓወይስ ብረቡዕ 3 ነሓሰ ኣብ ዘካየዶ ጋዜጣዊ ዋዕላ ኣብ ሂርሸበሌ ጋልሙዱግን ደቡብ ምዕራብን ሃገር ጽዑቕ ኩናት ክካየድ ምቕናዩ ብምልካት ናይ ወጻኢ ሓይልታትን ዓቃብ ሰላም ሕብረት ኣፍሪቃን ግዙፍ ሓገዝ ከም ዘበርከቱ ገሊጹ። ከም ዝፍለጥ 3000 ዝኣኽሉ ኣባላት ዓቃብ ሰላም ሕብረት ኣፍሪቃ ዝመጽእ ዘሎ ወርሒ ካብ ሶማል ክወጽዮም። ዳውድ ዓወይስ ኣብ መግለጺኡ ዋላ ድሕሪ ምውፃእ ዓቃብ ሰላም ሰራዊት ሶማል ፀጥታ ሃገር ከውሕስ ሙሉእ ብቕዓት ኣጥርዩ ምህላው ገሊጹ። ፕሬዚደንት ሓሰን ሼክ ማሕሙድ በኣንጻሩ ኬንያ፣ ኢትዮጵያን ጅቡትን ምስ ዓቃብ ሰላም ዘይጥርነፍ ሰራዊት ናብ ሶማል ክልእካ ፀዊዑ። ኣብዚ እዋን እዚ ኬንያ፣ ዩጋንዳ፣ ኢትዮጵያ፣ ጅቡትን ብሩንድን ዓቃብ ሰላም ንምቋም ሰራዊትን ናብ ሶማል ልኢኸን ዘለዋ ሃገራት እየን። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን